ክትኣምኖ ዝጸናሕካን ወይ ሓቂ ኢልካ ሒዝካዮ ክትመላለሰሉ ዝጸናሕካ መንገዲ፣ ክትጎየሉ ዝጸናሕካ ዕላማ ግጉይ እንድሕር ኮይኑ፣ ማለት ሓቂ እንተ ደኣ ገጢሙካ፣ ገለ ነገር እንድሕር በሪሁልካ፣ እንተተረዲኡካ፣ እንታይ ምገበርካ? ነቲ ሒዝካዮ ዝጸናሕካ፣ ሓቂ ኢልካ ኣሚንካዮ ዝጸናሕካ፣ ትጎየሉ ዝጸናሕካ፣ ከም ዕላማ ሒዝካዮ ዝጸናሕካ፣ እሞ ሓድሽ ነገር በሪሁልካ፣ ሕጂ ንዓኻ ሓድሽ እዩ፣ እሱ ግን ካብ ቀደም ከምኡ ነይሩ እቲ ሓቂ። ንዓኻ ግን ሕጂ ተረዲኡካ፣ ንዓኻ ግን ሕጂ በሪሁልካ እዚ ሓቂ እዚ። እዚ ሓቂ እዚ ክበርሃልካ እንከሎ ካብ መቕጻዕቲ ይመጸካን ብፍቕሪ ይመጽካ። እንታይ ምገበርካ ሕጂ? ነቲ ቅድሚ ሕጂ ትነብረሉ ሓቂ ኢልካ ዝሓዝካዮ ህይወትካ ሙሉእ ናብኡ ዘወፈኻ፣ ትጎየሉን ትጋሃሉን ነበርካ፣ ከም ዕላማ ሒዝካዮ ነበርካ፣ ምገደፍካዮ ዶ ሕጂ? ወይስ ቁሩብ ካብቲ ናይ ቀደም ህይወትካ፣ ቁሩብ ካብቲ ናይ ሓድሽ ሒዝካ? ምኽንያቱ ኣብቲ ናይ ቀደም ህይወትካ እንከለኻ ተቐባልነት ነይሩካ፣ ብኡ እውን ዓቢኻ ንስኻ፣ ብኡ እውን እቲ ሕብረተሰብ ቦታ ሂቡካ፣ ክብሪ ረኺብካሉ፣ ዝና ረኺብካሉ፣ ክትገድፎ ኣይደለኻን። ነቲ ሓድሽ ከኣ ሓድሽ ምዃኑ ጥራይ ዘይኮነስ ሓቂ ምዃኑ ተረዲኡካ፣ ክልቲኡ ሓዋዊስካ ክትነብር ክትፍትን ዶ ትደሊ? ዋላስ ነቲ ሓድሽ ብምሉኡ ነጺግካ ከምቲ ናይ ቀደምካ ኮንካ ክትመላለስ፣ ነቲ ናይ ቀደም ዕላማ ኢኻ ክትጎይ? ወይ ድማ ነዚ ናይ ቀደም ግጉይ ዝኾነ፣ ናይ ዘይንስኻ ዘምስለካ ዝነበረ ሕሶት ዝኾነ ናብራ ደርቢኻ፣ ከም ጓሓፍ ቆጺርካ፣ ነዚ ቅድሜኻ ዘሎ ሕጂ ዝበርሃልካን ዝገለጸልካን ዝተገልጸልካን ዝተረዳእካያን ንዕኡ ክትጎይ፣ ንዕኡ ጥራይ ክትሕዝ ዶ? እዚ ናትካ ውሳነ ምርጫ ይኸውን። ምኽንያቱ እዚ ንዓኻ ህይወትካ እዩ፣ ናይ ዘለኣለም ህይወትካ እዩ። ስለዚ እዚ ናይ ሎማዓንቲ በዚ ይኸውን ሎሚ ምምሃሩ። ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንቋዕ ደሓን መጻኹም ናብ ባህሪ ኣምላኽ ዩቱብ ቻነል። እዚ እቲ ብባህሪ ኣምላኽ ዩቱብ ቻነል ዝመሓላለፍ ዝተፈላለዩ ትሕዝቶታት ዘለዎ ትምህርትታት እዩ። እዚ ናይ ሎማዓንቲ ትምህርቲ ከኣ ካብ ናይ ዝሓለፈ ትምህርቲ መቐጸልታ ይኸውን። ስለዚ እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም። ነዚ ናይ ሎማዓንቲ ትምህርቲ መቐጸልታ ናይ ቀዳማይ ክፋል ሎም ካልኣይ ክፋል ይኸውን፣ ናይቲ ዝሓለፈ ኣርእስቲ ማለት እዩ። ብጽሞና ክትከታተሉ ብትሕትና ዕድመኩም ማለት እዩ። እቲ ርእስቲ እንታይ ነይሩ? እቲ ሒዝካዮ ዝጸናሕካ ርድኢትን ክትበጽሖ እትተግሃሉ ዝነበርካ ዕላማን ጌጋ እዩ ነይሩ። ስለዚ እንታይ ትገብር ሕጂ? ስለዚ ኣነ ከምኡ ይብል ኣለኹ። ከም ኩነታት ከምኡ ክብለካ ክእል፣ እቲ ዘጋጥመካ ዘሎ ህይወትካ፣ ኩሉ ትፈልጦ፣ ትጎየሉ፣ ትተግሃሉ ዝነበርካ ዕላማ፣ ትርድኢትካን ጌጋ ክኸውን ይኽእል እዩ። እንታይ ትገብር ሕጂ? እግዚኣብሔር ነቲ ሓቂ ሒዙ ወይ ወዱ ክገልጸልካ እንከሎ፣ እቲ መንገዲ ንስኻ ሒዘዮ ኣለኹ ትብል ኣለኻ፣ ግን ምናልባት ጌጋ ኣለኻ ትኸውን፣ ግጉይ ትምህርቲ ሒዝካ ኣለኻ ትኸውን ትኽእል። እንታይ ምገበርካ እዩ ዝብል ርእስቲ ማለት እዩ። ስለዚ ናብቲ ናይ ሎማዓንቲ ርእሲ ክንኣቱ ኢና ማለት እዩ። እቲ ኣብነት ንወስዶ ዘለና ሰብ ሃዋርያ ጳውሎስ ማለት እዩ። ነቲ ናይ ቀደም ህይወቱ ከመይ ይርእይዎ፣ እቲ ሓቂ ምስ ገጠሞ ማለት እዩ። እዚ ሓቂ ምስ ገጠሞስ ከመይ ይርእይዎ ነቲ ናይ ቀደም ህይወቱ? ፊልጵ ምዕራፍ 3 ካብ ጥቕሲ 7 ክሳብ 11 ከም ዘለኹ። እዚ ንኣይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርኩ ይብል። ስለዚ እቲ ንሱ ዝነብሮ ዝነበረ፣ እቲ ዝነበሮ ህይወትን ኣካይዳን ንዕኡ ንሱ ኣብቲ ሕብረተሰብ ተቐባሊ እዩ ገይርዎ ነይሩ ማለት እዩ። ቦታ ነይርዎ ማለት እዩ። ተማሂሩ ወዲኤ ኢሉ። ስለዚ ነዚ እየ ክገብር፣ እዚ ክገብር ከለኹ ከዓ ደስ እንዳበለኒ፣ ምኽንያቱ እዚ እቲ ሓቂ ኩሉ ዝገብሮ ኣብዚ ስለ ዝኾነ፣ ነዚ ዕላማ ስለ ዝኾነ፣ እዚ ኩሉ ከዓ ብኣምላኽ ቅቡል እዩ ኢሉ ይኸይድ ነይሩ ማለት። በዚ ከዓ ተሓጒሱ ነይሩ፣ ላዕሊ በጺሐ ይብል ነይሩ ማለት እዩ። ስለዚ እዚ ግን ከም ዘይኮነ እቲ ሓቂ በሪህሉ፣ እግዚኣብሔር ብምሕረቱን ብፍቕሩን ረኺብዎ። ነዚ ሓቂ ምስ ረኸበ፣ ንወዱ የሱስ ክርስቶስ ማለት እዩ፣ ምስ ተገልጸሉ፣ ድሕሪኡ ኩሉ ትርጉም ከም ዘይብሉ ዝነበሮ ህይወት ተረዲእዎ። ስለዚ እዚ ንኣይ ረብሓ ዝነበረ፣ እቲ ናይ ቀደም ህይወቱ ኩሉ ማለት እዩ፣ ስለ ክርስቶስ ኢለ ከም ወጽዓ ቆጸርኩ። ትርጉም ዘይብሉ ጓሓፍ እዩ ንኣይ። ኣየን እሞ ኢለ፣ ኣየናይ ትብል ሕጂ? ብእምነት፣ ኣየናይ እቲ ሕጂ ዝረኽቦ ዘሎ? ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ስለዚ እቲ ሕጂ ዝመጽእ ዘሎ ብሕጊ ዝርከብ ጽድቂ ዘይኮነስ፣ ብእምነት ዝርከብ ካብ ኣምላኽ ዝረኽቦ ጽድቂ ሒዘ እየ ዘሎ ሕጂ። ንክርስቶስ ምእንቲ ክረብሕ፣ ስለዚ እቲ ኣነ ጽዒረ፣ እቲ ንዓይ ደስ እንዳበለኒ፣ ብኡ ኸዓ ነብሰይ ዝልክዓሉ ነበርኩ፣ ንኻልኦት ከኣ ኣይጠቕሙን እዮም ዝብሎም ነበርኩ። በቲ ናተይ ኣካይዳ፣ በቲ ናተይ መለክዒ ዝበለጽኩ ሰብ ኢለ ወሲደዮ ዝነበርኩ ኣረኣእያ ዝነበረኒ። ኣምላኽ ከኣ በዚ ተሓጒሱ ኣሎ። ነቶም ካልኦት ከኣ፣ ነቶም ኣነ ትርጉም የብሎም ዝብሎም ዘለኹ፣ ኣምላኽ ከኣ ትርጉም የብሎም ይብሎም፣ ትርጉም የብሎም ይብል እዩ ኢሉ ወዲእዎ እዩ ነይሩ ማለት ብሓጺሩ። ሕጂ ግን ኣምላኽ በቲ መንገዲ ናቱ ከም ዘይኮነ፣ ናይ መንገዲ ኣምላኽ ካብ የሱስ ምዃኑ ምስ ተረድኦ፣ እንታይ ኢሉ ሕጂ እምበኣር? ካልእ እዩ እምበኣር። ብሓቂ ስለ እቲ ብሉጽ ፍልጠት ክርስቶስ የሱስ ጎይታይ። ስለዚ እቲ ናይ ቀደም ነበረ ትርጉም የብሉን ኢሉ። እዚ ፍልጠትን ብክርስቶስ ዘሎ እዩ እቲ ብሉጽ ፍልጠት ኢሉ ማለት እዩ። ስሊኡ ኢለ ኩሉ ተወጻእኩ። ስለዚ ተወጺዑ። ስለዚ ኢሉ፣ እዚ ነገር እዚ ኢሉ ተወጺዑ ይብለና ኣሎ። ከም ኩሉ ከም ወጻኢ ቆጽሮ ኣለኹ። ስለዚ ተወጺዐ ክብል ከሎ ማለት እዩ፣ ንስኻ እንድሕር ዘይተረዲእካ ንኽትውጻእ እውን ድልው ኣይኮንካ ማለት እዩ። ስለዚ እቲ ሓቂ እንድሕር ዘይረኺብካዮ፣ ሽግር ክመጸካ እንከሎ ግልብጥ ኢኻ ትብል ማለት እዩ። ግልብጥብጥ ኢኻ፣ ናብቲ ናብትን ኢኻ ትብል ማለት እዩ። መብዛሕትኦም ሰባት ሕጂ ከምኡ እዮም። ክርስትያን ኢና ይብሉ፣ ገለ ኢና ይብሉ፣ ሽግር ክመጾም ከሎ ግን ኣይትረኽቦምን ኢኻ ማለት እዩ። ስለዚ እዚ ዝብሎ ዘሎ ግን ስሊኡ እዚ ኩሉ ተወጻእኩ። ኩሉ እዚ ነገር ዘጋጥመኒ ዘሎ ግን እንታይ ኢሉ እቲ ሓቂ? እቲ ፍልጠት፣ እቲ ብሉጽ ፍልጠት ክርስቶስ የሱስ ጎይታ ኢለ። እዚ ብሉጽ ፍልጠት እንድሕር ዘይተገሊጹልካ፣ እቲ ዝመጸካ ዘሎ መከራ ከድመካ እዩ ማለት እዩ። ኩሉ ከም ወጻኢ ቆጽሮ ኣለኹ። ወረ ከምኡ ጥራይ ኣይኮነን እኳ። ጓሓፍ እዩ ኢሉ፣ ዋላ ከምዚ ይግበርን ከምዚ ትርጉም የብሉን እዚ ኢሉ። ከም ጓሓፍ ቆጽሮ ኣለኹ። ከም ጓሓፍ ቆጽሮ ኣለኹ። ሃሌሉያ። ትባዕ ሎማዓንቲ እንድሕር ብሓቂ ንወዲ ኣምላኽ ተገሊጹልካ ኮይኑ፣ ኣብኡ ዕበ ጓሓፍ ቁጸሮ። የስ፣ ዳትስ ኢት፣ ካልእ የለን። ጓሓፍ እዩ እቲ ካልእ። የሱስ ጥራይ ንዓኻ ኩሉ ነገር። እቲ ብሉጽ ፍልጠት ናይ ክርስቶስ ንዓኻ እዩ። እዚ ረኺብካ ማለት ወዲ እዩ። ካልእ ዘድልየካ ነገር የብልካ። ኣብዚ ግን ዕበ። ብዝኾነ ኮይኑ ኢሉ፣ ናብ ትንሳኤ ምዉታት እንተርከብኩ ኢለ። እንታይ እዩ ትንሳኤ ምዉታት? ህወይ ማለት እዩ። እንታይ የሱስ ክርስቶስ ተንሲኡ ማለት? ብሞቱ እናመሰልክዎ። ስለዚ እቲ ትንሳኤ የሱስ ዝተንስኤ ኣብኡ ስለ ዘሎ፣ እቲ መንገዲ ኸኣ ሓደ ስለ ዝኾነ፣ መዓልታዊ ከምኡ ሞት የጋጥሞ ማለት እዩ፣ ነይሩ ማለት እዩ። ይመስሎ ነይሩ። ሕጂ ድሕሪ መስሎ ነይሩ ኸኣ፣ እቲ ናይ ክብሪ፣ ኣብ ክብሪ ኸኣ ክመስሎ እዩ ማለት እዩ ብሓጺሩ። ንኡ ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ኩሉ ከም ወጻኢ። ስለዚ እንድሕር እስኻ ናይ ቀደም ከም ወጻኢ እንተ ደይቆጺርካዮ፣ ክትሓብሮ ኣይትኽእልን ኢኻ። ኣብቲ ዘለና ሕብረት መከርኡ ክትፈልጦ እውን ኣይትኽእልን ኢኻ። ኣይክትፈልጦን ኢኻ እቲ ሕብረት መከርኡ እንታይ ማለት እዩ። ሓይሊ ትንሳኤ እንታይ ምዃኑ ኣይክትፈልጦን ኢኻ። እስኻ ናይ ቀደም እንተ ዘይረሲዕካዮ፣ ጓሓፍ እንተ ደይቆጺርካዮ እቲ ናይ ቀደም ህይወትካ። የስ፣ መብዛሕትኦም ሰባት ሕጂ እቲ ኣይርድኦምን እዩ። እቲ ክቡር ዝኾነ ነገር፣ ሃብቲ ብክርስቶስ ዘለዎም ዘይፈልጥዎ ዘለዉ፣ እቲ ናይ ቀደም ጓሓፍ ስለ ዘይቆጽርዎ ዘለዉ ማለት እዩ። ኣይተገልጸሎምን ኣሎ ማለት እዩ። ኣይበርሃሎምን ኣሎ። ወይ ከዓ ሃይማኖተኛታት እዮም ማለት ብሓጺሩ። ካልእ፣ ሕራይ ከምዚ እንድሕር ኮይኑ እቲ ጓሓፍ ቆጺርዎ፣ ሕጂ ጓሓፍ ቆጺርካ ጥራይ ኣይኮነን እኮ። ንቕድሚት እውን ምስጓም ኣሎ። ማለት እንታይ እዩ ንስኻ? ዕላማ ክህልወካ ሕጂ። ቀደም ዕላማ ነይሩካ ንስኻ፣ ወይ ዕላማ ነይሩካ ንስኺ፣ ቀደም እትመላለስዮን ትነብርዮን ዝነበርኪ ወይ ትነብሮን ዝነበርካ ዕላማ ነይሩካ፣ ትጎየሉ መንገዲ ነይሩካ። ሕጂ ግን ንሱ ጓሓፍ ካብ ቆጸርካዮ፣ እንታይ ደኣ እዩ ሕጂ? ሓድሽ ነገር ኣሎ ትላበሶ ማለት እዩ። ቅድሚኻ ዝሕንጸጽ፣ ሕንጹጽ ዕላማ ኣሎ ሕጂ። ቅድሚኻ ሰማያዊ ጻውዒት ናይ ኣምላኽ ኣሎ ማለት እዩ። ነዚ ክትረኽቦ ኣለካ፣ ነዚ ኸኣ ክትጎይ ኣለካ። ምኽንያቱ ትብልካ ይኹንካ ሳክት። ክርስትያን እየ ኢየሱስ፣ እሞ ክርስትያን ኮይንካ እንታይ ኢኻ? እንታይ ማለት ክርስትያን ማለት? ስለምንታይ ከ ከምኡ ኾንካ? ቀደም ከኣ ከለኻ ዕላማ ነይሩካ፣ ህይወት ነይሩካ። ሕጂ ግን እቲ ህይወት ማለት በቲ ናይ ቀደም መለክዒ። ሕጂ ግን እሱ ህይወት ከም ዘይኮነ ተረዲእካ፣ ሕጂ ግን ህይወት ኣሎ። እንታይ እቲ ህይወት እዩ? ህይወት ከኣ ምንባር ኣሎ። ዕላማ ከኣ ኣሎ። ነዚ ክትቅበሎ ኣለካ፣ ክትሪኦ ኣለካ፣ ክትስጉም ኣለካ ማለት እዩ። ኣነ ነቲ ንኡ ክኸውን ብክርስቶስ የሱስ ተረኸብኩ። ስለዚ ንክትከውን ነቲ ክትኮኖ ዝነበረካ ወጺኻ ነበርካ፣ ካብኡ ሕጂ ኣምጺኡ ናብኡ የእትወካ ኣሎ ማለት እዩ። ሕጂ ተረኺብካ ኣለኻ ነቲ ክትኮኖ ዘለካ። ምእንቲ ክረኽቦ ሕጂ ንስኻ ናትካ ስራሕ ክትረኽቦ ኣለካ። ንክትኮኖ ዘለካ ባዕልኻ ኣይመጻኻን ኣምጺኡካ። ሕጂ ክትረኽቦ ግን ናትካ ጉያይ ማለት እዩ። ንቕድሚት ይደፍእ ኣሎ። ስለዚ ክደፍእ ኣለዎ። ናበይ? ነቲ ክኾኖ፣ ነቲ ማለት ነናይ ነቲ የሱስ ብክርስቶስ የሱስ እተረኸብኩ ምእንቲ ክረኽቦ። መታን ክረኽቦ እንታይ ክገብር ኣለዎ? ክደፍእ ኣለዎ ንቕድሚት። ኮፍ ምባል ኣይኮነን። ቅድሚ ሕጂ ከም ዝረኸብኩ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ይብል ማለት እዩ ሓጺር። ፍጹም ከም ዝኾንኩ እንታይ ማለት እዩ? ወዲኤ ማለት እዩ። ፐርፌክት ኮይነ ኣለኹ ኣብቲ ክኾኖ ዘለኒ፣ ክርከቦ ዘለኒ ይብል ኣሎ። ኣይኮንኩን። እንታይ ደኣ ክጎይ ኣለኒ ኢሉ፣ ክደፍእ ኣለኒ ኢሉ። ኣሕዋተይ፣ ኣነ ብርእሰይ ከም ዝረኸብኩ ኣይመስለኒ። የስ፣ ኣይረኸቦን ንሱ ብኣምላኽ ብክርስቶስ የሱስ እዩ ክረኽቦ ክኢሉ ማለት እዩ። ህወይ ኣለዎ ግን ነቲ ክኾኖ ዘለዎ ሲ ክረኽቦ ተረኺቡ ኣሎ። ህወይ ኣለዎ። ክርከብ ከኣ ባዕሉ ኣይኮነን። ወዲ ኣምላኽ ተገሊጹሉ። ሃሌሉያ። እስኻ ንኽትርከብ እውን ጠፊእካ ዝነበርካ ጥፉእ ክረክብ ከድሕን ዝመጸ እዩ ረኺቡካ ዘሎ። እዩ ረኺቡካ ዘሎ። ስለዚ ሓደ ነገር ደኣ ኣለኒ ሕጂ። ናትካ ስራሕ ሕጂ ኣሎ። ናትኪ ስራሕ ሕጂ ኣሎ። ኣብ ድሕረይ ዘሎ እናረሳዕኩ፣ እቲ ዝነበረኒ ህይወት ነበረኒ ነይሩ፣ ዝነበረኒ ነይሩ። እሞ ክርስዖ ኣለኒ ሕጂ። ነቲ ቅድመይ ዘሎ እናተመጣጠርኩ ሕጂ። ስለዚ ክጎይ ኣለኒ ሕጂ። ንቕድሚት ሕጂ። ክጎይ ኣለኒ ሕጂ። ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ፣ ናይ ላዕሊ ጽዋዓ። ሕጂ ዓወት እዩ ዘለዎ፣ ዓስቢ ኣለዎ ንዓይ። ስለዚ ጽዋዓ ኣምላኽ ብክርስቶስ፣ ብክርስቶስ እዩ ተረኺቡ ዘሎ። ብክርስቶስ የሱስ ከኣ ናብቲ ጽዋዓ ክጎይ ማለት እጎይ ኣለኹ ኢሉ ሕጂ። ሃሌሉያ፣ የሱስ ጎይታ እዩ። እዚ ክርድኣና ኣለዎ ኣሕዋት። ኣራይ እቲ ጳውሎስ፣ ንጳውሎስ እቲ ዝነበሮ ክራገፈሉ ሓድሽ ትምህርቲ ብመንፈስ ክቕበል ንበይኑ 3 ዓመት ኣብ ምድሪ ዓረብ ወይ ኣብ በረኻ ወሲዱሉ። ንዓኻ ክንደይ ወሰደልካ? ስለዚ ትኸዶ መስርሕ ኣሎ ማለት እዩ። ስለዚ ትም ኢልካ ኣይኮነን። ክትጎይ እንተ ደኣ ኾንካ፣ ልክዕ ናብኡ ክትጎይ ንድሕሪት ዝመልሰካ ክራገፍ ኣለዎ ካባኻ። ኣኻኺብካ ኣይክየድን እዩ። እቲ ሓደ ናብዚ ኺድ ዝብለካ፣ እቲ ሓደ ናብዚ ኺድ ዝብለካ፣ እቲ ናይ ኣብዚ ኺድ ክትቆርጾ ኣለካ፣ ክትገድፎ ኣለካ ማለት ሓጺሩ፣ ክትርስዖ ኣለካ እስኻ። ክትዓጽዎ ኣለካ እዝንኻ ማለት እዩ ሓጺሩ። ዋላ ኣብ ናይ ዓለም ረእይዎም ሕጂ፣ እቲ ዝዓበይሉ ሃዋህው፣ እቲ ዝነበርዎ ህይወት። ሕጂ እዞም ሕጂ መራ በልጺጎም፣ ሰሲኖም፣ በርቲዖም፣ ተፈለጥቲ ኮይኖም፣ ሚልዮነራት፣ ዝኾነ ይኹን በቲ መለክዒ ናይ ዓለም ኮይኖም ዝበሃል ዘሎ፣ ንሳ እውን ኣብቲ ዝሓለፍዎ ህይወት ነይርዎም እዩ ህይወት ካልእ። ብትምህርቲ ድዩ ዝተባህሎም፣ ብመሃራኖም ዝተባህልዎም፣ ብስድርኦም ዝበልዎም፣ በቲ ከባቢኦም፣ ብዕርኽቶም፣ ብደቂ ዓዶም፣ በዝማዶም፣ እዚኹም ንስኹም፣ ከምዚኹም፣ ከምዚኹም ዝበልዎም፣ ግን ሕጂ ካልእ ክኾኑሉ ዝኸኣሉ ምኽንያት፣ እሞ ኸዓ ዕዉታት በቲ ናይ ዓለም መለክዒ ክኾኑሉ ዝኸኣሉ ምኽንያት፣ ንሶም እቲ ሰብ ዝለጠፈሎም፣ ከምዚኹም ዝበሎም፣ ብኡ ነብሶም ኣይረኣይዋን፣ ኣብ መንጎ ሃንደበት ማለት እዩ። ከምኡ ክርእይዋ ጸኒሖም፣ ድሓር ግን ሓደ ነገር ሓድሽ ይርድኦም፣ ናብኡ ኸዓ ይጸንዑ ማለት እዩ። ኣብኡ ኸዓ ይተጉህሉ፣ ንዕኡ ዕላማ ገይሮም ሒዝዎ ይጎዩ፣ ይዕወትሉ በቲ ናይ ዓለም መለክዒ ማለት እዩ። ልክዕ ከምኡ እውን ኣብ ክርስትና፣ ኣብ ናይ ጎይታ ህይወት እውን፣ ክንኮኖ ዘለና ሕጂ ብኣምላኽ ተረኺብና ኣለና። ብኣምላኽ ብክርስቶስ የሱስ ምስ ተረኸብና፣ ነቲ ዝተረኸብናሉ ምኽንያት ክንረኽቦ ከኣ ናትና ዕላማ እዩ ሕጂ። ንሱ እዩ እቲ ናይ ኣምላኽ ጻውዒት ንዓና ሕጂ። ንዕኡ ክንጎይ ኢና ሕጂ ማለት። ስለዚ እዚ ማለት፣ ነዚ ክትጎይ ሕጂ ግን ከምቲ እቶም ኣብቲ ዓለም ዘለዉ ሰባት ከኣ እቲ ናይ ቀደም ኣተሓሳስባ ማለት በቲ ናይ ዓለም ኣተሓሳስባ ዘለዎም ስቲል ኣብ ዓለም ኣለዉ፣ ግን እቲ ንዕኦም ከምዚኹም ከምዚኹም ዝበሎ ይገድፍዎ እሞ ካልእ ነገር ይኽተሉ። ንሕና እውን ከምኡ ኢና ሕጂ። ካልእ ነገር ተኸቲልና ክንከይድ ኣምላኽ ይደለና። ስለዚ ዓመት ዝወስደሉ ግዜ 3 ዓመት ወሲዱ ንዓኻ ክንደይ ወሰድካን ይፈልጥ ማለት እዩ። እዚ ክንፈልጦ ኣለና። ካልእ ንርኣዮ ሕጂ ከመይ ከም ዝኾነ ናይ ሃዋርያ ጳውሎስ። ገላትያ 1 ካብ ጥቕሲ 16 ክሳብ 18 ከም ይብለና፣ ኣነ ኣብ ኣህዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ። ስለዚ ኣምላኽሲ ነዚ ክትጎዮ ዘለካ፣ ምኽንያቱ ሕጂ እቶም ኣብቲ ዓለም ዘለዉ ገለ ነገር ይግለጸሎም። ንሕና ኸኣ እቲ ክግለጸልና ዘለዎ፣ እቲ ክንኮኖ ዝግብኣና እምበኣር ብክርስቶስ የሱስ ኢና ማለት። ስለዚ ብክርስቶስ የሱስ ክንኮኖ እንኾኖ ነገር እንተ ኣልዩ ኮይኑ፣ እቲ ክርስቶስ የሱስ ክፍለጠልና፣ ክግለጸልና ኣለዎ። ንሕና ኸኣ ኣይኮንናን፣ ኣቦ እዩ ዝገልጸልና ማለት። ሃሌሉያ። ኣምላኽ እዩ ዝገልጸልና ማለት። ንሱ ክገልጸልና እንከሎ ኢና ንሕና ኩሉ ነገርና ንፈልጦ። ስለምንታይ ኣለና ኣብዚ? ንምንታይ ኢና? እንታይ እዩ ትርጉም ናይ ምንባርና? ኣብኡ እዩ ዘሎ እቲ ምስጢር። ኣብኡ እዩ ኩሉ እቲ ምልኣት ዘሎ ማለት። ስለዚ ሽዑ ብኡ ምስ ስጋን ደምን፣ ብኡ ምስ ስጋን ደምን ከይተማኸርኩ፣ ምስቶም ናይ ቀደም ደቂ ዓዱ፣ ምስቶም ናይ ቀደም ደቂ ሃይማኖቱ፣ ምስቶም ኣይሁድ፣ ምስቶም ተማሃሮ ናቱ፣ ምስቶም ምስኡ ዝመሃሩ ነበሩ እውን፣ ምስቶም ስልጣን ዝሃብዎ ኣብታ ማሕበር ስደት ከውርድ፣ ኣብታ ማሕበር ኣምላኽ ማለት ከሳጉጓ፣ ምስቶም ከምዚ ኢሎም ዝነገርዎ፣ ምስቶም ወለዱ ዝጸዓሩሉ፣ ዝኸፈሉሉ ኩሉ እዚ ከይተማኸረ ይብለና ኣሎ። ምኽንያቱ ንዑ ተገሊጹሉ ዘሎ ሕጂ። ብዙሓት ሰባት ሕጂ ዘይርድኦም ዘሎ ሓድሽ ነገር ክግለጸሎም ከሎ፣ ብኣምላኽ ከብርሃሎም ከሎ፣ ከይዶም ነቲ ካልእ ሰብ ክገልጹሉ ይደልዩ። እስኻ ኣብኡ ጀምር። ድሕሪኡ እስኻ እንድሕር ብክርስቶስ ኣልዩ ኮይኑ ከተካፍሎ ትኽእል ኢኻ። ድሕሪኡ ግን እስኻ ብኡ ይኾንካ ትውሰን እስኻ። ክትከዶ እዩ ዘለካ መንገዲ። ስለዚ ብዙሓት ሰባት ሕጂ ከምኡ ይገብሩ፣ ስጋን ደምን ከማኸሩ ይውዕሉ። እቲ ስጋን ደምን እንድሕር ቁኑዕ ኣይኮነን እንተ ኢልዎም ይምለሱ ካብኡ። ስለዚ ከቢድ እዩ። ናብቶም ቅድመይ ዝነበሩ ሃዋርያት ናብ የሩሳሌም እኳ ኣይደየብኩን፣ ከይደ ኣይኮንኩን ኢሉ። ፍጹም ኣይደየብኩን ኢሉ። ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተማለስኩ። ናብ ምድሪ ዓረብ ከይዱ ሕጂ ኣብዚ ክራገፈሉ። እቲ ኣረገውቲ ወይኒ ሕጂ ክራገፍ ነይርዎ። ሓድሽ ወይኒ ኣብ ሓድሽ ኣዕርክቲ ይኸውን ዘለዎ። ሕውስዋስ የለዎን። ካብኡ ድሕሪ 3 ዓመት ንኬፋ ክላለዮ ናብ የሩሳሌም ደየብኩ እሞ ምስኡ 15 መዓልቲ ቀኒኹ ይብለና። ስለዚ ኮምፕሊትሊ እቲ ትምህርቲ ናይ መንፈስ እዩ ነይሩ ማለት እዩ። ስለዚ ትምህርቲ ናይ ክርስቶስ የድልየካ እዩ ማለት። ስለዚ ትምህርቲ ናይ ክርስቶስ ከድልየኒ፣ ከድልየካ፣ ከድልየኪ። ኣገልግሎት ክትብል ኣይትውዓል ሕጂ። ከገልግል እየ፣ ከገልግል እየ ትበሃል። ቅድም ካብ ክርስቶስ ተማሃር፣ መንፈስ ቅዱስ። ሕብረትካ ኣደልድሎ። ካብኡ ተምሃር። ስቕ ኢልካ ብህይወት ተምሃር ቅድም። ተምሃር፣ ተመኮሮ ብህይወትካ። ምሳኻ ከገልግል፣ እሱ የገልግለካ ቅድም። ስለዚ ኣነ ምስቲ ክገልግል እየ፣ ኣነ ምስቲ ክገልግል እየ። ብዙሓት ሕጂ ኣገልግልቲ ኢና ኣገልግሎት ዝብሉ መብዛሕትኦም ነፍሳውያን እዮም፣ መብዛሕትኦም ስጋውያን እዮም። ኩሎም ኣይኮኑን፣ መብዛሕትኦም ግን። ወዘተ ክትብል ኣይትውዓል። ከገልግል እየ፣ ምስቲ ከገልግል እየ፣ ምስቲ ከገልግል እየ። እዚ ምስዚ ትሪኦም ከላ ሕጂ ልክዕ በቲ ናይ ቀደም ኣተሓሳስባ ገይሮም እዮም ዝርከቡ። ከምኡ ነሰብ ክሪኦም ከሎ ሕጂ ነፍሶም ብነፍሶም እዮም ዝግምግምዎ፣ ብመንፈስ ኣይኮኑን። ምኽንያቱ እንዳዓበኻ ክትከይድ ከለኻ ብመንፈስ ኢኻ ነቲ ሰብ ትግምግሞ። እቲ ትምህርቱ መንፈሳዊ ድዩስ ወላ ነፍሳዊ እዩ ትፈልጦ እውን እንተ ደኣ ኮንካ፣ ንስኻ ብክርስቶስ ክትመሃር ኣለካ ማለት እዩ። ስለዚ እዚ ትምህርቲ እዚ ከመይ እዩ? ክርስቶስ ዘዕቢ ድዩ ወላ ንሰብ እዩ ማእከል ዝገበረ ክትፈልጦ እውን ትኽእል ኢኻ ማለት እዩ። ስለዚ ምኽንያቱ ከምዚ እዮም ሕጂ ከምኡ ገብሩ ጸኒሖም፣ ድሓር ንሓድሕዶም ፋሕ ይብሉ። ካብ ሓድሕዶም ከዓ ፋሕ ይብሉ። ብሓንሳብ ከገልግሉ ጸኒሖም ፋሕ ይብሉ። ንምንታይ ትርእሲ? ፋሕ ስለ ዝበሉ ይኮነ ትርእሲ። እቲ መብዝሕትኦም ግን እቲ ፋሕ ዘብሎም ዝኣኻኽቦም ኩሉ ነፍሳዊ እዩ እቲ ዝገብርዎ ንሓድሕዶም። ነፍሳዊ እዩ። እዚ ብዓለም ዘሎ እዩ። ከምኡ ይኮነን። መንፈስ ተረዲኡካ ክትፍለ ካልእ እዩ። ጥራይ እስኻ ግን በቲ ናይ ዓለም ተዓቕና ወይ ኣለኻ ከዓ ጌርካ እቲ ልክዕን እቲ ኸይድ እንድሕር ኣሊኻ ኾንካ ኣብዚ ኢኻ ትፈልጦ ትምህርቲ ናይ ክርስቶስ ናይ ክርስቶስ ዘይኮነ። ካልእ ኤፌሶን ምዕራፍ 4 ንርእዮ እንታይ ይብል ሃዋርያ ጳውሎስ ካብ ጥቕሲ 20 ክሳብ 21፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን ይብል። ስለዚ ንክርስቶስ ከምዚ ጌርኩም ኣይተምሃርኩምዎን። ስለዚ ትመሃሮ ኢኻ ማለት በዚ ጥቕሲ መጽናዕቲ ካብቲ ጥቕሲ ኣኻኺብካ ዲኹም ካብ ንክርስቶስ ትመሃሮ ብህይወት ትመሃሮ ማለት ኣብ መዓልታዊ ህይወትካ ትምኮሮ። ናብዚ ኺድ በዚ ኺድ ከምዚ ጌጋኻ ክትጋግም ከለኻ እውን ትመሃር ከመይ ገይሩ እርመካ። ስለዚ ብግልኻ ብውልቅኻ እትፈልጦ እዩ ማለት ከምዚ ጌርኩም ኣይተምሃርኩምን። እቲ ሓቂ ኣብ የሱስ ከምዚ። ስለዚ ሓቂ ኸዓ ጥቕሲ ይኮነን፣ የሱስ እዩ ባዕሉ። ፐርሰናል ዝኾነ ሪሌሽንሽፕ ስለ ዘለካ ኣብ የሱስ እንታይ ግበሩ ዘላ ሰሚዕኩምዋ። ስለዚ ትሰምዕ ማለት እዩ። ድምፂ ኣምላኽ ትሰምዕ፣ ድምፂ ክርስቶስ ትሰምዕ ማለት እዩ። ኣብኡ ተማሂርኩምዎን እንተ ኮይንኩም። ስለዚ ካብኡ ዝሰማዕካዮ ተመኪርካዮ ብህይወትካ ማለት እዩ። እዚ ዝብሎ ዘሎ ትምህርቲ እምበር፣ ስለዚ ኣብ ከምዚ ኸድካ ቴዎሎጂ ተማሂርካ፣ ከምዚ ንዓወደ መዝሙር ትምህርቲ ኣሎ ወይ ከምዚ ኢሎም ሃፋ እንትብል። ኖ፣ ንስኻ እቲ ድምፁ ክትሰምዕ እዩ እቲ ትምህርቲ ንርድና ዘሎ። ንክርስቶስ ክትመሃሮ ኣብ መዓልታዊ ህይወትካ ክትምኮሮ እዩ ዝብለና ዘሎ ሕጂ። ኣይተማሃርኩምን ክብል ከሎ ሕጂ ጥቕሲ የብልኩምን ኣይኮንኩን ዝብሎ ዘሎ ሕጂ። ጥቕስታት ኣይሓጽናዕኩም፣ መኻዚን ናይ ጥቕስታት ኣይኮንኩምን ኣይኮኑን ዝብሎ ዘሎ ሕጂ። ገሊኦም ሰባት ኣለዉ ካብ ዘፍጥረት ክሳብ ራእይ ሸም ከብልዎ ይኽእሉ እዮም። So what? እንታይ እሞ እዚ? ገሊኦም ሰባት እኮ ክንጸሊ ክትብሎም ከለኻ መዓስ እዮም ከም ዘቋርጹ፣ መዓስ እዮም ዝውድኡ ይጠፋካ። ንምንታይ ማለት ሕጂ? ጸሎት ሲ እንታይ ትብል ኣለኻ፣ ስለምንታይ ትብል ኣለኻ፣ ምስቲ ምምሳልካ እዩ ዝኸይድ ሕጂ። እቲ መንፈሳዊ ብስለትካ ኣብ ጸሎትካ እውን ይግለጽ እዩ ማለት ሓጺሩ። ስለዚ እዚ ከምኡ ይኮነ ዝብል ሃዋርያ ጳውሎስ ሕጂ። ኣብ ክርስቶስ፣ ክርስቶስ ኣካል ሰብ እዩ ማለት ፐርሰን። ስለዚ ምስኡ ትምከሮ ኣሎ። ኣብቲ ህይወትካ፣ መዓልታዊ ህይወትካ ተዓብየሉ መንገዲ ኣሎ ማለት። ንኸምዚ ተማሃርኩም ዝብሎም ዘሎ ማለት። ፊልጵ 4 ካብ 11 ክሳብ 10 ከምዚ፣ ኣነስ በቲ ዘለኒ ይኣኽለኒ ምባል ተማሂረ እየ እሞ። ስለዚ በቲ ኣኽለኒ፣ በዘለኒ ይኣኽለኒ ምባል፣ መብዛሕትኦም ሰባት እንድሕር ሽግር ኣልይዎም ጥራይ እዮም ይኣኽለኒ ምባል፣ ይኣኽለኒ ክብሉ ሽዑ ይብሉ። ኖ፣ ዋላ ክትጸግብ ከለኻ እውን ይኣኽለኒ ምባል፣ መብዛሕትኡ ሰብ ሕጂ ብዙሕ ነገር ምስ ተረፉ ክመጽእ እንከሎ ይኣኽለኒ ምባል ኣይፈልጥን። ሜያ ሞር፣ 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 ሞር ክብል ውዕል። ተወሳኺ፣ ተወሳኺ። ስለዚ ድሕሪ ሕጂ ሽግር ክመጽእ እንድሕር ኢልካ፣ ኖ፣ ክመጽእ የብሉን ኢለካ። ጥሜት እንድሕር መጺኡ ግን፣ ኖ፣ ከመይ ገይሩ? ሽዑ ኣይምኻልስን። እሱ እዩ እቲ ርእሲ ሕጂ። ኩሉ ኣብ ኩሉ ይብለና፣ ለሚደ፣ ተላሚደ ይብለና። ስለዚ ስኢነ ስለ ዘለኹ ይኮንኩን እዚ ዝብል ዘለኹ። ያ፣ ምኽንያቱ ብዙሕ ሰባት እንድሕር ስኢኖም ጥራይ እዮም ይኣኽለኒ ምባል ዝኽእሉ። ድሕር ጸጊቦም ወይ ድሕር ኲልካ ዝፍልፍል እንድሕር ኣልዩ ይኣኽለኒ ምባል ኣይፈልጡን እዮም። ናበይ ከም ዘጥፍኣካ እውን ኣይፈልጡን እዮም ሰባት ማለት እዩ። እቲ ኢልካ ሃርጎፍጎፍ ምባል ኣለዎ፣ ናቱ ክሳራታት እውን ኣለዎ። እዚ ኣነሲ ብኡ ይኮንኩን ነብሰይ፣ እቲ ኣነ ዝብለኒ ይብል ጳውሎስ። ክርስቶስ እዩ ንዓይ ህይወተይ እምበር፣ እቲ ዝረአ ኣይኮነን። እቲ ፍላክቹዌት ዝግበር ኣብ ቅድመይ ኣይኮንኩን። ኣነ ብኡ ይኮንኩን ዝልክዓ ንነብሰይን ንኣምላኽን። ኣምላኽ ንዓይ ኩሉ ግዜ ከምኡ እዩ፣ ሰናይ እዩ። ሃሌሉያ። ስለዚ እንታይ ይብለና ኣሎ? ስለ ዝደለኹ ይኮንኩን ይብሎም ኣሎ። እንታይ ስኢነ ስለ ዝኾንኩ፣ እንታይ ደኣ? ስኢነ ስለ ዘለኹ ይኮንኩን እዚ ዝብል ዘለኹ ይኣኽለኒ ምባል እዩ ማለት እዩ። ትሕት ምባል ፈልጥ፣ ሕልፍን ትርፍን ፈልጥ እዩ። ትሕት ምባል ፈልጥ እዩ። ኣብቲ ትሕት ምባል እውን ይኣኽለኒ ፈልጥ እዩ። ሕልፍን ትርፍን ክህልወኒ ከሎ ይኣኽለኒ ምባል ፈልጥ እየ። ጽጋብን ጥሜትን፣ ኦ፣ ጽጋብን ጥሜትን። ሕጂ ሰባት ጽጋብ ተልካዮም፣ ያስ፣ የስ፣ የስ ክብሉ። ጥሜት ድሕር መጺኡ ግን ሽዑ ባእሲ ይመጽእ። ስለዚ ይኣኽለኒ ምባል ኣይተለማመደ ኣሎ ሰብ ማለት እዩ። ኣብ ህይወት ኢኻ ትለማመዶ። እግዚኣብሔር ከመይ ይገብር ኣሎ? ገዲፉካ ድዩ ገዲፉካ? እስኻ ዲኻ ትገድፎ ዘለኻ ነቲ ምስ ኣምላኽ ዘለካ ሕብረት ወይስ ጌጋ ትርዳእ ኣለኻ እስኻ? ምኽንያቱ እግዚኣብሄር ምኹስ ኩነታት ኣይኮነን ውልዕ ጥፍእ ዝብል። እሱስ ሓለውኡስ ኣይቀያየርን። ሃሌሉያ፣ ስሙ ይባረኽ ኣምላኽ። እንታይ ብለና ኣሎ? ሕልፍን ትርፍን እፈልጥ እየ፣ ጽጋብን ጥሜትን ምስ ትርፉን ምህላውን ስእነትን ኣብ ኩሉን ብኹሉን ልሙድ እየ። ሕጂ የስ፣ ልሙድ እየ ኢሉ። ሕጂ ተለማሚደ እየ እዚ ኢሉ። ሕጂ ልሙድ እየ ኢሉ። እንድሕር ልሙድ ኮይኑ ማለት እዩ፣ ርእይዎ ኣሎ ኩሉ። ብኹሉ፣ ብኹሉ። ሕጂ ሰባት ብኸምኡ እዮም። ብኹሉ ኣይኮነን ዝፈልጥዎ ንሶም። እንታይ ደኣ እዩ? ይኣኽለኒ ምባል እንድሕር ሸጊርካ ጥራይ፣ ኖ፣ ስኢነ ስለ ዘለኹ ይኹንኩን ይብል ዘሎ ሕጂ። ኣሃ። ስቶፕ ክብል እውን ሕጂ። That's enough። ይኣኽለኒ። ይብል። ብዙሓት ሰባት ሕጂ እንድሕር ብረረ ዝብል እንድሕር ኣልዩ፣ ይኣኽለኒ ምባል ክብሉ ይክእሉ፣ ደው ከብሉ ይክእሉ እዮም። መመሊሾም፣ መመሊሾም ድሕሪ ናብዚ ስለ፣ ኣብዚ ስለ ዝስዕስዑ ኣብ ካልእ ዘይተደልየ ይኸዱ ማለት እዩ። ኣብ ካልእ ዘይተደልየ ስቅያት ንርእሶም የምጽኡ ማለት ብሓጺሩ። ስለዚ በቲ ሓይሊ ዝበኒ ንኹሉ እኽእሎ እየ። ሕጂ እዚኣ ሰባት ጥቕሲ ነዚኣ ቦግ ኣቢሎም በቲ ሓይሊ ዝበኒ ንኹሉ እኽእሎ እየ። ኩሉ ክብል እኽእል እየ ይብሉኻ። ከምኡ ኣይኮነ ዝብል ዘሎ ሕጂ። ብኹሉ ክሓልፍ እኽእል እየ። ላዕሊ ታሕቲ፣ ጥሜት፣ ጽጋብ። ኣነ ግን ተረጋግአ ህይወት ብክርስቶስ የሱስ እየ ዝነብር። ምኽንያቱ ንሱ ኣይሓድገንን ከቶ ዕሽ ኣይብለንን። እግዚኣብሔር ረዳኢየይ፣ ሰብ ከ እንታይ ይገብር? ካብ መን እየ ዝፈርህ? በል ይብል መጽሓፍ ቅዱስ። እቲ ቅዱስ ጽሑፍ ከምኡ ስለ ዘለና ንሕና በል ንብረትኩም ዘይፍቕሪ ገንዘብ ይኹን ይብለና። እቲ ፍቕሪ ገንዘብ ሓደገኛ እዩ። ገንዘብ ኣይኮነን እቲ ፍቕሪ ገንዘብ። ስለዚ ኣኽለኒ ምባል ኣኽለኒ ምባል እንድሕር ዘይትኽእል ኮይንካ ፍቕሪ ገንዘብ ኣለካ ማለት እዩ። ሕጂ ብኸመይ እቲ ጥቕሲ ምፍላጥካ ይኮነ እቲ ርእስቲ ክትመሃር ኣለካ። ሕጂ ኣዚኣ በቲ ሓይሊ ዝበኒ ንኹሉ ክእሎ እየ። ገለ እንድሕር ኣልዩስ ጥቕሲ ቦክስ ተዘበለስ፣ ዎ ኢልካ ተጣቕዕ። ኖ። ብመንፈስ ተረዲኡካ፣ ዓቢኻ፣ በሲልካ እተውጽኦ ቃላት ትጽልዮን በበይኑ እዩ። ኣብዚ እዩ ዝብል ዘሎ። ሕጂ እቲ በረኻ ኣብዚ እዩ። ሕጂ ንስኻ ስልጥነሉ መንገዲ ኣሎ፣ እግዚኣብሔር የሰልጥነካ። እቲ ናይ ቀደም ኣተሓሳስባ ዘደርብየ፣ ዘጉሕፈልካ ኣምላኽ ተዓገሶ። ሰይጣን እንዳበልካ ክትቃወም ኣይትውዓል፣ ነቲ እግዚኣብሔር ክሰርሖ ዝደሊ ዘሎ ኣባኻ ማለት ብሓጺሩ። ገለ ሰባት ንዓይ የጋጥሙኒ እዮም፣ ኣብ ጉዕዞ ናይ ኣገልግሎት ህይወተይ ማለት እዩ። ተቐላጢፎም፣ ዋው፣ ብሌን ከምዚ ደስ ብለኒ፣ ዋ፣ ከመይ ጌርካ ከምዚ፣ ከምዚ፣ ከምዚ ብልካ ጽንሑ ማለት እዩ። ድሕሪኡስ፣ ኣነ ንስኻን ብሓንሳእ ኢና ክንግልል፣ ናብዚ ክንከይድ ኣለና፣ ከምዚ ንገብር ኣለና፣ ከምዚ ክብል ኣለና፣ ከምዚ ክፈልጥዎ ኣለዎ ሰባት እዚኦም፣ ክላለይዎ ኣለዎም ብልካ ጸኒሖም። ኣነ ኸኣ እንታይ እየ ኩሉ ግዜ መልሰይ፣ እግዚኣብሄር ንማሕበሩ ንስግኡ ይሓልየላ እዩ እሞ፣ ንሕናሲ ንሓድሕድና ሚሂን ሚሂን ንበል፣ ንሓድሕድና ከም ስድራ ቤት ንኹን፣ ንሓድሕድና ንደጋገፍ፣ ንሓድሕድና ንበርትዕ፣ ንሓድሕድና ከምዚ እንዳበለ ክሰፍሕ ብኸምኡ እየ ዝኣምን ኣነ ማለት እዩ መጽሓፍ ቅዱስ። እቲ ኣካይዳ ሃዋርያ ከምኡ እዩ ነይሩ ማለት እዩ። ካባ ናይ ሃይማኖት ኣይትልበስ፣ ኣገልግሎት ጥራይ ይኹን እዩ ጽላሌኻ። ናትካ ጉዳይሲ ኣገልግሎት ጥራይ፣ ንስኻ እውን ብኣምላኽ ትግልገል ኢኻ። ኣምላኽሲ ወዱ ይገጸልካ ብመንፈስ ቅዱስ ትዓቢ ንየሱስ ክርስቶስ እንዳፈለጥካዮ። እቲ ንዓይ ዝረኣየ ነቦ ረኣየ ይመጽእ ሽዑ ማለት እዩ። ወዲ እንድሕር ጽቡቅ ጌርካ ፈሊጥካዮ፣ ብመንፈስ እንድሕር ተረዲእካዮ፣ ዓቢኻ ኣሚንካ በሲልካን፣ ልክዕ ንሱ ነቦ ከም ዝመስል እዩ ማለት እዩ ርእሲ ሕጂ። ስለዚ ድሕሪ ቁሩብ ከምዞም ሰባት ከምኡ ክብሉ ጸንሑ፣ ብሓንሳብ ከነገልግላ ንኽብሉኻ ጸንሑ፣ ስለ ዘይበሰሉ፣ ዘይበርሃሎም፣ ዘይተረድኦም፣ ንወዲ ኣምላኽ ጽቡቅ ገይሮም ስለ ዘይፈለጥዎ፣ ንስኻ ፈለማ ብኡ ክብሉ ጸንሑ። ድሓር ግን እቲ ንኣምላኽ ብሓቂ ምፍላጥ፣ ጽቡቅ ጌርካ ምፍላጥ፣ ኣብኡ ምዕባይን ሽግር ከም ዘሎ ኣይፈልጡን እዮም። ሽዑ እቲ መልእኽቲ ንገዛእ ርእሱ ይተርር ስለ ዝኾነ፣ እሞ ከምዚ እንተኢልናዮም ደኣ እሞ መን ክቕበለና? ቁሩብ ንሕና ፋኺስና ዘይንቦም፣ ቀስ እናበልና፣ ከይጸልኡና እባ ሰባት ሕጂ እንታይ ይኸውን ኣሎ እምበኣር? ስለ ዘይረኣየ፣ ስለ ዘይበሰለ፣ ስለ ዘይተማህረ እዩ ከምኡ ዘሎ። ምኽንያቱ እቶም ኣብ መጽሓፍ ቅዱስ እንድሕር ርኢናዮም፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን፣ እቶም ሰባት ንኣምላኽ ስለ ዝረኣዩ፣ ጻውዒቶም ስለ ዝፈለጡ፣ ነቲ ራእይ ስለ ዘለዎም፣ እቲ ራእይ ስለ ዘለዎ ቅድሚኦም፣ ነቲ ክመጾም ዝኽእል ጓሓፍ፣ ጓሓፍ ኣይመረጽዎን። ነቲ መሪጾም፣ ነቲ ሓቂ ዝኾነ ህይወት፣ ነቲ ሓቂ ዝኾነ ብርሃን መሪጾም፣ ዋጋ ምኽፋል ምስቲ ንሱ ተዳልዩሎም ዘሎ፣ ምስቲ ዝምከርዎ ዘለዉ ህይወቶም፣ ወላ ኣይወዳደርን እዩ። ፍጹም ኣይወዳደርን ምዃኑ ፈሊጦም። ስለዚ ብኸምኡ እየ ዝብል ዘለኹ። በረኻ ንዓኻ ክንደይ ይወስደልካ ኣይፈልጥን። ንሃዋርያ ጳውሎስ 3 ዓመት ወሲድሉ ሰልጢኑ። እቲ ምስልጣን ናቱ ኸኣ መንፈስ እዩ ነይሩ። መንፈስ ተቐቢሉ፣ እዚ ዘይበሃል ትምህርቲ ኸኣ ነታ ማሕበር ኣመሓሊፉ። ንሕና እውን ካብኡ ተጠቀምቲ ኮይና ንሓድሕድና ንበራታዕ፣ ንጸናናዕ ኣለና ካብኡ። ስለዚ እዚ እዩ እምበኣር እቲ ንሱ ሒዝዎ ዝነበረ ዕላማ ርድኢት ጌጋ ምዃኑ ምስ ፈለጠ ተነሲሑ። ሃሌሉያ! ሽዑ ሽዑ እንታይ ክገብር ተደልዩ ማለት እዩ። ስለዚ ከምኡ ዶ በሎም መዓልቲ ንስኻ በል ንስኻ እንድሕር ንስኻ ብሓቂ ንኣምላኽ ክትምኮኖ ክትዓቢ ደሊኻ ማለት እዩ። ኣገልግሎትካ ጽቡቕ ክኾነልካ እንድሕር ደሊኻ ኣምላኽ ዝኸብረሉ ወዲ ኣምላኽ ዝግለጸሉ ማለት እዩ። ንየሱስ ጽቡቕ ጌርካ ተቕርቦ ማለት እዩ። ንስኻ ዲኹምካስ ንወዲ ኣምላኽ ይፍለጥ ኣባኻ ማለት እዩ። እዚ ምድረ በዳ ክትሓልፍ ከለኻ እንድሕር ከምዚ ኾንካ፣ ንኣብነት መስቀል ትፈርህ ኮንካ ወይ ከምዚ እንድሕር ኢሎማ ከምዚ ኾንና እንድሕር ኮንካ፣ ነቲ ኣብ በረኻ ዘሎ ግዜ ትኾልፎ ኣለኻ ወይ ትነጽጎ ኣለኻ ማለት ብሓጺሩ። በረኻ ኸኣ ከመይ ዓይነት ንዓኻ በረኻ ይፈልጥ፣ እግዚኣብሔር ግን ይፈልጥ ንዓኻ ከመይ ገይሩ ከም ዝረኽበካ፣ ከመይ ገይሩ ከም ዘሰልጥነካ፣ ከመይ ገይሩ ነቲ ዘየድሊ ካባኻ ከም ዝኣልዮ ይፈልጥ እዩ ኣምላኽ። ስለ ዘፍቅረካ ከምኡ ገይሩ ከሰልጥነካ ከበርትዓካ ይደሊ። ድሕሪኡ ኸኣ ንወዱ ገሊጹ ኪድ ይብለካ ማለት እዩ። ስለዚ እቲ ከምዚ ዘነጽሮ እንተ ደኣ ኮይኑ፣ ከምኡ እንድሕር ትፈላሊኻ ኾንካ፣ ዘይምርጋፍ ነቲ ኣኪብካ ዝጸናሕካ ማለት ብሓጺሩ። እዚ ኸኣ መስቀል እዩ። መስቀል፣ መስቀል ምቕባል። ብዙሓት፣ ኩልኹም ኣይብልኒ፣ ብዙሓት ናይ ፕሮግራማት ኢኹም። ብዙሓት ናይ ፕሮግራማት ኢኹም። ፕሮግራም ንኸይድ፣ ፕሮግራም ትመጽእ፣ ፕሮግራም ትኸይድ፣ ፕሮግራም ትውሰኽ፣ ፕሮግራም ትጎድል፣ ፕሮግራም ትቕየር። ስለዚ መብዛሕትኩም እቲ ኣምላኽ ትብልዎ ዘለኹም ንዓይ ከም በዓል እየ ዝርእዮ ማለት ብሓጺሩ። ኣምላኽ በዓል ፕሮግራማት ኣለዎ፣ መዓት ፕሮግራማት ኣለዎ። ክንሪኦ ንኽእል ኢና። ኤልያስ ምስቶም ሓሰውቲ ነቢያት ክዋደር ከሎ ናይ በዓል ኣምልኾ ዝነበረ ኣምላኽኩም ወይ በዓል ይኹን ወይ እግዚኣብሔር ይኹን ኢልዎም ማለት እዩ። እቲ ናይ በዓል ከኣ ነቢያት ናይቲ በዓል እንታይ ይገብሩ ነይሮም ርኢና ኢኹም። ፕሮግራም ብሓጺሩ ኣፍ ልቦም ይሃርሙ፣ ገለ ይገብሩ፣ ይቕንዘዉ፣ ይብሉ፣ ገለ ይገብሩ። ከምኡ እንተ ዝገበርካ ኣይኮነን ትርእሲ። እዚ ኣምላኽ እዚ ብግሊ ትፈልጦን ትዓብየሉን ኣምላኽ እዩ። ስለዚ ንወዱ የሱስ ክርስቶስ ዝመስል ስለ ዝኾነ፣ ወዲ የሱስ ክርስቶስ ከኣ ኣብዚ ምድሪ እዚ ክመላለስ ከሎ ከመይ ገይሩ ይኸይድ ነይሩ ምስቶም ሃዋርያት ርኢናዮ። ከመይ ገይሩ የሰልጥኖም ነይሩ። መንፈስ ቅዱስ ከኣ ልክዕ ሕጂ ኣነ ክኸይድ ይሓይሽ ኢልዎ ማለት እዩ። ስለዚ እቲ መንፈስ ቅዱስ ከኣ ንዕኡ ይገልጸሎም ማለት እዩ። የሱስ ክርስቶስ ዝበሎም ከዘኻኽሮ፣ መመሊሶም ንቕድሚት ከኣ መሊሱ ዝመጽእ ከኣ ከፍልጦም ይብለና። ስለዚ መንፈስ ቅዱስ እዩ እቲ ትምህርቲ ዘሎ ማለት ሓጺሩ። ስለዚ እቲ ጉዳይ ስለ ዝጾምካ፣ ስለ ዝጸለኻ፣ ጸሎት ስለ ዘብዛሕካ፣ ጾም ስለ ዘብዛሕካ፣ ገለ ስለ ዝገበርካ፣ ገለ ስለ ዝገበርካ፣ ነብስኻ ስለ ዝሓሰምካ፣ በዚ ኸኣ ነብስኻ ለኪዕካ ክኸውን እዩ ስለ ዝበልካ፣ ቁጽሪ ስለ ዘለካ፣ ገለ ኣይኮነን እቲ ርእስቲ። እቲ ርእስቲ ኤልያስ በይኑ እዩ ነይሩ፣ እዚኦም ከኣ መዓት ነይሮም ማለት ብሓጺሩ። እቲ ርእስቲ ግን ሓቀኛ ኣምላኽ ብሓዊ ዝምልስ፣ ነቲ ጸሎትካ ዝሰምዕ መልሲ ዘለዎ መንፈስ ተምልኾ ኣምላኽ እዩ። ኤልያስ ብዙሕ ኣይገዓረን፣ ብዙሕ ኣይጸለለን። ፕሮግራም ኣይኮነን ኣብዚሑ። ወረ ሓግዙኒ ኣለዎም ከኣ። ሲምፕል እዩ። ናይ እምነት መንገዲ ሲምፕል እዩ ማለት ብሓጺሩ። እቲ ንሕና ነካብዶ ዘለና፣ እቲ ከራግፎ ደልዩ ዘሎ ኣምላኽ ምርጋፍ ዘንኣቢ ዘለና እዩ። በቲ ናይ ቀደም ኣተሓሳስባ ጌርና ንኣምላኽ ንመጾ ስለ ዘለና፣ እቲ ሕብረትና ብኸምኡ ነዳኽሞ ስለ ዘለና እዩ። እቲ ጉዳይ እምበኣር ጽቡቕ ጌርና ንሕና ክንመላለስ፣ ንሓድሕድና ክንበራታዕ እንተ ኮይና፣ እግዚኣብሄር ነቲ ናይ ኣብ በረኻ መስርሕ ክጅምረልና ወይ ገለና ዝጀመረልና ዘሎ ክንኮልፎ ክንኣብዮ የብልናን ማለት እዩ። ኣብኡ እዩ ዘሎ እቲ ምርጋፍ። የሱስ ጎይታ እዩ፣ ክብሪ ንኣምላኽ ይኹን። ስለዚ ከም መንፈስ ኣገልግሎት ስለ ዘብዛሕካ፣ ኣገልግሎትካ ነፍሳዊ ብምዃኑ መንፈሳዊ ዝኾንካ ኣይምሰለካ ይብል ኣሎ። ካልእ ለስ ኣኮር ማለት ለስ ኣኮር ቦታ ሽግር እዩ። ንሪኦ ናበይ እዚ ኣብ እያሱ፣ መጽሓፍ እያሱ ምዕራፍ 7 ካብ ጥቕሲ 24 ክሳብ 26 ከንበልኩም እንታይ ይብል? ሽዑ እያሱ ኩሉ እስራኤል ከም ከኣ ምስኡ ንኣካ ወዲ ዘራሕን ነቲ ብሩርን ባርኖስን ወርቅን ነወዳቱን ኣዋልዱን ኣብዑሩን ኣእዱጉን ኣባጊዑን ድንኳኑን ዘለዎ ኩሉን ወሲዶም ናብ ጋግ ዓኮር ኣደየቡ። እያሱ ድማ ስለምንታይ ኣሸገርካና? እግዚኣብሔር በዛ መዓልቲ እዚኣ ከሸግረካ እዩ በለ። ኩሉ እስራኤል ድማ ብዳርባ እምኒ ቀተልዎ። ብዳርባ እምኒ ቀቲሎም ከኣ ብሓዊ ኣንደድዎ። ኣብ ልዕሊኡ ድማ እቲ ክሳዕ እዛ መዓልቲ እዚኣ ዘሎ ዓቢ ጨርሒ እምኒ ጨርሑሉ። እግዚኣብሔር ከኣ ድማ ካብ ረስኒ ክርኡ ተመለስ። ስለዚ ከኣ ስም እታ ቦታ ክሳዕ ሎሚ ጋግ ዓኮር ይበሃል ኣሎ። ስለዚ እታ ጋግ ዓኮር ናይ ቦታ ሽግር እያ። ኣብቲ ዘንበብክዎ ኣነ ከኣ ከንበልኩም ክሪኦ ካልኣይ ሻብ ኣብቲ ዘንበብኩም ቅድሚ ሕጂ፣ ኣብ ሆሴ እዩ ነይሩ ማለት እዩ። እንታይ ይብል? እንታይ ይብል? ስለዚ እንሆ ኣብ ሆሴ ምዕራፍ 2 ካብ ጥቕሲ 14 ነይሩ። እንታይ ይብል ኣሎ? ስለዚ እንሆ ኣነ ክሓባብላ ናብ በረኻ ክወስዳ ንልባ ኸኣ ክዛረባ እየ ምስ በለ፣ ካብኡ ኣታኽልቲ ወይና ለስ ኣኮር ከኣ ከም ደገ ተስፋ ክህባ እየ። ለስ ኣኮር ከኣ ከም ደገ ተስፋ። ስለዚ ኣብቲ ቦታ ሽግር ሲ ከም ቦታ ተስፋ ክትከውን እያ። ስለዚ ኣብቲ ቦታ ሽግር ከም ቦታ ተስፋ ክትከውን እያ ይብል ኣሎ ሕጂ። ስለዚ እታ ቦታ ሽግር ሲ ከም ቦታ ተስፋ ክትከውን እያ ይብል ኣሎ። ስለዚ ኣብዚ ኸኣ እዚኣ እታ ዘሸገረቶም። እቲ ንዓኻ ዘሸግረካ ዘሎ ኣብኡ፣ ኣብቲ ንዓኻ መወዳእታ ትብሎ ዘሎ፣ ኣብቲ ኸላስ ተስፋ የብለይን ትብሎ ዘለኻ፣ ምኽንያቱ ንዓኻ እግዚኣብሄር ከራግፎም ከሎ ካባኻ፣ ንስኻ ናተይ ኢልካ ዝበልካዮ፣ ቁኑዕ ዝበልካዮ ትንከፈልካ እንከሎ፣ ክርሕቕ ከሎ ካባኻ ንዓኻ ሽግር እዩ። ግን ኣብዚ ሽግር እዚ ዓቕሊ ግበር፣ እሱ ቦታ ተስፋ ይብለካ ኣሎ። ኣብኡ እዩ ዘሎ እቲ ሓቀኛ ዝመጽእ መልእኽቲ፣ ሓቀኛ ዝመጽእ ለውጢ፣ ሓቀኛ ዝመጽእ ንወዲ ኣምላኽ ትፈልጠሉ፣ ንበይኑ ጥራይ ትፈልጠሉ ማለት እዩ። ሓድሽ ወይኒ ኣብ ሓደሽቲ ኣሕድብቲ እተዕርቐሉ እዩ ማለት እዩ። እግዚኣብሄር ኣብኡ እቲ ንስኻ ኣይከውን እዩ። ኣነ ደኣ እሞ እዚ ኩሉ እንድየ ዝብል ነይረ ኢልካ ኣይትጠራጠር፣ ኣይትግደፍ። ማለት ነቲ ዝመጸካ ዘሎ ብርሃን ሓቂ ኣይትደርግዮ። ምኽንያቱ እስኻ ብርሃን ካብ ኮነ ካብ ትረዳእካ ሓቂ ንዓኻ ቅድሚ ሕጂ ፈለጥካያ። እወ ቅድሚ ሕጂ ፈለጥካያ፣ ግን ንስኻ ቅድሚ ሕጂ ትፈልጦ ዝነበርካ ትጉጉይሲ መን ኢሉካ ሓቂ? እንድሕር ሓቂ እዚ ካብ ኣምላኽ እዩ፣ ካብ መንፈስ ኢልካዮ፣ ዋላ የሸግርካ ውሓጦ። ከይናሲ ዋላ ይምረርካ፣ ዝፍውሰካ እንተ ደኣ ኮይኑ ትወስዶ፣ ትውሕጦ። ከምኡ ኸኣ እዩ። ሕጂ ሃዋርያ ጳውሎስ እቲ ዝነበሮ ህይወት ኩሉ ቅኑዕ ኢልዎ ዝኸየሉ ዝተጋህሉ ዝነበረ ጌጋ እዩ፣ ጓሓፍ እዩ ኢልዎ። ሕጂ ክነግረና እንከሎ ሕጂ ማለት ኣብቲ ሽዑ እቲ 3 ዓመት ኣብቲ በረኻ ዝነበረሉ ግን ኣብቲ ዓዲ ዓረብ ዝነበረሉ፣ ምድሪ ዓረብ ዝነበረሉ ግን ዓብዪ ስራሕ መስርሕ ሰሪሑ ኣምላኻዊ ማለት እዩ። ጽቡቅ ገይሩ እዩ ሰሪሕዎ ማለት። ሕጂ ኣምላኽ ጽቡቅ ገይሩ ክሰርሓካ ፍቐደሉ። ኣብቲ ለሰ ኣኮር ኣብኡ ንዓኻ ሽግር እዩ፣ ግን ኣብኡ ደገ ተስፋ እዩ ይብል ኣሎ ኣምላኽ ኣብ ሆሴዕ ከም ዘንበብናዮ። ስለዚ ኣብቲ ቀዳመይቲ ክፋል ኬድኩም ትርእይዎ ትኽእሉ ኢኹም። ስለዚ ኣብኡ እዩ እግዚኣብሄር ክሓባብላ ዝበለ፣ ኣብኡ እዩ እግዚኣብሄር ንበይንኻ ረኺቡ ክሰርሓካ። ኣበይ ኩነታት ከመይ ገይሩ እግዚኣብሄር ክሰርሓካ። ስለዚ ክጅምር ከሎ ንእግዚኣብሄር ኣይትኽለፎ። ትም ኢልካ ጸላኢ እዩ፣ ሰይጣን እዩ እንዳበልካ ክትዋጋእ ኣይትውዓል። ንርእስኻ ካብ ዘይትስጉመሉ፣ ዘይትዓብየሉ። ብዙሓት ሰባት ሕጂ ብኸምኡ እዮም ዘይስልጥኑ ዘለዉ ማለት እዩ። ከምቲ ናይ ቀደም ቅድሚ 20 30 ዓመት ትፈልጦም ኣብ ጎይታ ኮይኖም ከምኡ ኢሎም ጸንሑ። ጥራይ ናይ ኣሽማት ናይ ሰባት ክስቶ ከምዚ ገልጋሊ እንዲ ክስቶ ከምዚ ክብሉ ጥራይ እዮም፣ ንሱ ጥራይ እዮም ዝውስኽሉ እምበር ንርእሶም ኣብቲ መዓልታዊ ህይወቶም ትሪኦ ለውጢ የለን። ብጀካ ክስቶ ከምዚ እዩ፣ ፕሮፌት ከምዚ እዩ፣ ኣፖስትል ከምዚ እዩ ኢሎም ከጽንዑ ጥራይ መዚ ዲክሽነሪ ናይ ፕሮፌትስ ናይ ኣፖስትልስ ኣሽማትን ገለን ገለን ስለ ዘጽንዑ ጥራይ እዚ እዩ እቲ ንሶም ዕቤት ዝመስሎም ዘሎ። ዕቤት ንዓኻ ብግልኻ ንስኻ ተማሃርካዮ ንክርስቶስ ክትመሃሮ ኣብ መዓልታዊ ህይወትካ እዩ ዕቤት ዝብሎ መጽሓፍ ቅዱስ። ሃሌሉያ፣ የሱስ ጎይታ እዩ። ስለዚ ብኸምኡ እዩ ኣብ ልዕሊኡ ድማ እቲ ክሳዕ እዛ መዓልቲ እዚኣ ዘሎ ዓቢ ጨርሒ እምኒ ጨርሕሉ፣ እግዚኣብሄር ድማ ካብ ረስኒ ክብርኡ ተመልሰ። ስለዚ ኸኣ ስም እታ ቦታ ክሳዕ ሎሚ ጋግ ዓኮር ይበሃል ኣሎ ኢሉ ማለት ሓጺሩ። የሱስ ጎይታ እዩ። ክብሪ ኣምላኽ ይኹን። ስለዚ ካልእ ኣብ ድሕሪ እቲ ናይ ደገ ተስፋ ኣብኡ እውን እዩ ዘሎ። ሽዑ ኢኻ ንኣምላኽ ጽቡቅ ጌርካ ትፈልጦ። ማለት ናይ ኣምላኽ ኮንካ እኮ ክትፈልጦ እውን ግዜ የድልየካ እዩ፣ ክትዓቢ ኣለካ ማለት። ዓቢኻ እንዳፈለጥካዮ ከተገልግል ከለኻ ክንደይ ጽቡቅ እዩ። ምኽንያቱ ኣብኡ ኣሎ ምስጋና፣ ኣብኡ ኣሎ። ምኽንያቱ እንታይ ይብለና ኣሎ ሲ፣ ሽዑ ሙሴ ደቂ እስራኤልን፣ ዘጸኣት 15 ካብ ጥቕሲ 1 ክሳብ 12። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሄር ከምዚ ኢሎም ዘመሩ። ንሱ ኣዝዩ ክብ ኢሉ እዩ እሞ፣ ስለዚ በይኑ ሕጂ ይረአ ክብ ኢሉ። በይኑ ክብ ኢሉ ይረአ። ክብ ኢሉ እንድሕር ርኢኻዮ ንስኻ ምስጋድ እዩ ዘለካ፣ ምስጋድ እዩ ዘለካ። በይኑ ክትሪኦ ኣለካ ንኣምላኽ። ክብ ኢሉ ንእግዚኣብሄር እዝምር ኣለኹ፣ ንፈረስን ፈረሰኛታትን ናብ ባሕሪ ደርበዮም። እቲ ኩነታት ኩሉ ኣብቂዑ ሕጂ። እቲ ግብጺ ዝበሃል ኩሉ ኣብቂዑ። ትኽተለካ የብቅዕ። የብቅዕ። ሃሌሉያ። ንስኻ ትፈቅድ። እግዚኣብሄር ሓይለይን መዝሙረይን እዩ። በይኑ እግዚኣብሄር ሕጂ። ሓይልኻ ንስኻ ኣይኮንካን፣ ሓይልኻ ዓሌትካ ኣይኮነን፣ ሓይልኻ ፍልጠትካ ኣይኮነን፣ ሓይልኻ ሃይማኖትካ ኣይኮንካን፣ ሓይልኻ ጥቕስታትካ ኣይኮነን፣ ሓይልኻ ገለ ኣይኮነን። እግዚኣብሄር ሓይለይን መዝሙረይን እዩ። ካብኡን ብኡን ንኡ ማለት ምድሓን ከኣ ኮነኒ። የስ። ከመይ ኢሉ ኮይኑ እዚ ሕጂ ንስኻ? በዚ እንዳተገረምካ እትገብሮ ኣገልግሎት ሽዑ ሰብ እውን ብኣምላኽ እንዳተገረመ የምልኽ ማለት እዩ። ስለዚ ብኣኻ ዘይኮነ ክግረም ሽዑ ብኣምላኽ ይግረም። ከምቲ ንስኻ ንሱ ኣዝዩ ክብ ኢሉ እዩ ዝበልካያ ንኣምላኽ ክብ ኢሉ እዩ፣ ንዓኻ ክብ ኢሉ ይኮንካ ዝርእየካ። ንዓኻ ኣይኮነን ክብ ኢልካ ዝርእየካ፣ ንዕኡ ክብ ኢሉ ይርኢ። እዚ ኣምላኸይ እዩ እሞ ሽዑ እዚ ኣምላኽ እዚ ይርእይዎ ማለት እዩ። ከኽብሮ እየ፣ ኣምላኽ ኣቦይ ከኣ እዩ ማለት እዩ። ዝምድና ስለ ዝኾነ፣ ሕብረት ስለ ዝኾነ ኣቦይ ይበሃል ማለት እዩ። ክብ ከብሎ እየ ይበሃል። ስለዚ እግዚኣብሄር ንዕኡ በይኑ ክብ ከተብሎ መታን ንወዱ ይገልጸልካ። ንወዱ ክገልጸልካ እንከሎ ኣብ ወዱ ክትዓቢ ከኣ ኣብ በረኻ ኣብ ለሰ ኣኮር ደገ ተስፋ ይገብረልካ ማለት እዩ። ለሰ ኣኮር ሽግር እዩ፣ የስ። ሽግር ከኣ ኣምላኽ ኮነ ሽግር ዝገብረና ዘሎ። ንሕና ዘይከውን ካብትን ካብትን ኣራሪና ማለት ምስ ረኸብናዮ ፈለማ። ስለምንታይ ኣራሪኻ ይኮነ ትርእሲ? ኣሪኻ ጸኒሕካ ግን ክድርብዮ ኢሉ ኣምላኽ ክመጽእ ከሎ ክትኣብን ከለኻ እዩ ማለት እዩ። ክትኣብን። የቐንዝወኒ ኣሎ ኢልካ ግን ስለ ዘቐንዝወካ ዘሎ ኣይትብል። እንዳተቐንዘኻ ግን ተቐረይ። እንዳተቐንዘኻ ግን ናብ ተስፋ እቶ። እንዳተቐንዘኻ ግን ተስእ። ምኽንያቱ ንሱ ክትጎዮ ዘለካ መንገዲ ኣሎ። ክትጎዮ ዘለካ መንገዲ ኸኣ፣ ምኽንያቱ ንስኻ ሕጂ ካልእ ኢኻ ነርካ። ካልእ እንድሕር ነርካ ሕጂ እቲ ካልእ ዝነበርካዮ ናብ ጎይታ ምስ መጻኻ ኣኻኺብካ ኣለኻ፣ ኣኻኺብካ ኣለኻ። እስራኤላውያን እውን ክወፁ እንከለዉ ግብፂ ዝኣኻኸብዎ ነይሩ እኳ። ክተርፍ ዝነበሮ ነይሩ እኳ። ክተርፍ ዝነበሮ ነይሩ እኳ። ክተርፍ ዝነበሮ ኣሎ ንስኻ፣ ንስኻ ኣተሓሳስባኻ እዩ። ኣለኻኽኣኻ እዩ። ኣረኣእያኻ እዩ። ራእይኻ እዩ። እቲ ዓወት ትብሎ ነበርካ ቀደም፣ ሕጂ ዓወት ኣይኮነን። ዓወት ናይ ኣምላኽ ካልእ እዩ። እቲ ጽቡቕ እዩ ትብሎ ነበርካ ቀደም፣ ጽቡቕ ኣይኮነን ሕጂ። ምሽካ ኣለኻ? ንሱ እንዲ ሕጂ። የሱስ እኳ እዩ ጽቡቕካ ሕጂ። ስለዚ እቲ ጽቡቕካ ዝኾነ ክትፈልጦ ኣለካ ሕጂ። እታ ንስኻ ጽቡቕ እንታይ ምዃኑ ሰባት ክትምህር ሕጂ። ንርእስኻ ትበልዖ ትጥዕሞ ዘይኮነስ ትውሕጦ። ውሒጥካ ነዚ ጽቡቕ እዚ ተካፍሎ። ሰባት ከዓ ነዚ ጥዑም ዝኾነ ረኺቦም ሽዑ ድሕሪኡ ኩሉ ነገር ይጸልዎ ማለት እዩ። ይጸልዎ። ንዑ ጥራይ የፍቅሩ። ምኽንያቱ ንሱ እዩ ዝቐንዖም። ክኾንዎ ዝነበሮም ንሱ እዩ። ስለዚ ንስኻ ጠፊእካ ነርካ እንድሕር ተረኺብካ ሲ ሰባት ከዓ ጠፊኦም ኣሎ ማለት። ስለዚ ጠፊእካዮ ዝነበርካ ህይወት ሲ ጥፉእ ኢኻ እንድሕር ነርካ ሲ እንታይ ኣለካ ሕጂ ንሱ ሓስቡ? ተገም ኣይኮነን እኳ። ከምኡ ምሕሳብካ ኣይኮነን ትመስለች። ከምኡ እንዳሓሰብካ እንከለኻ ተገልግል ምድላይ ይኸውን። እዚ ተሓስባ እዚ ምሕዳ ሓሳብኩም ተለወጦም ነዚ ዓለም እዚኣ ኣይትምሰሉ ክብለና እንከሎ እግዚኣብሔር ክሰርሓና እንከሎ እቲ ሓስባና ክልውጦ ክደሊ እንከሎ እቲ ኣምላኽ ዝገልጸና ዘሎ ከምዝን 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 እንዳበለ ምግጫው ስለ ዘለዎ ሕጂ ኣብ ስጋዊ ተሓስባ መንፈሳዊ ተሓስባ በበይኑ ስለ ዝኾነ እቲ ካብ ኣምላኽ ዝቕበሎ ካብ መንፈስ ኣምላኽ እትመሃሮ ትምህርቲ ኣሎ። ንሱ ከዓ እቲ በረኻ እዩ። ኣብቲ በረኻ ማለት እግዚኣብሔር ከመይ ረኺቡ ናበይ ክወስደካ ግዜ ይደሊ ምሳኻ። ግዜ ይደሊ። ምኽንያቱ ንወዱ ክገልጾ ኣባኻ ስለ ዝፈቱ ሕጂ። ንወዱ ንሱ እዩ ዝገልጸልካ ሕጂ። ብጥቕስታት ጽሑፋት ብምንባብካ ይኹንካ። ፐርሰናል ሪሌሽንሺፕ ኣሊካ ኣብዚ ሪሌሽንሺፕ ኣብዚ ሕብረት እዚ ምስኡ ዘለካ ከዓ እንዳ ዓባኻ ክትከይድ ከለኻ እዩ። እቲ ሓቀኛ ዝኾነ ምግላጽ ክትገብሮ ትኽእል፣ ከተምጽኦ ትኽእል ማለት እዩ። የሱስ ጎይታ እዩ። እግዚኣብሔር ሓሊኹም፣ እግዚኣብሔር የፍቅረኩም። ስለዚ ህድእ በል። ኣብ ከገልግል እንዳበልካ ኣይትጉየ። እቲ ጉያኻ ንምንታይ ትጉይ ኣለኻ ፍለጥ። ድሕሪኻ እንዳረሳዕካ ዲኻ ትጉይ ዘለኻስ? ወረስ ናይ ድሕሪኻ ሓቂፍካዮ፣ ሒዝካዮ ትጉይ ኣለኻ። እሞ ከመይ ገይሩ ናበይ ክትከይድ እሞ እንድሕር ናይ ቀደምካ እንድሕር ዘይረሲዕካዮ? ንቐደም ዝነበርካዮ እንድሕር ዘይረሲዕካዮ ሲ ከመይ ጌርካ ንቕድሚት ክትመቓጠር ይገድፈካ ክእል? ከመይ? ምኽንያቱ ነቲ ናይ ቅድሚት ትሪኦ ዘለኻ እኮ ንሱ ከጸልምተልካ እዩ። ጽቡቅ ጌርካ እኮ ክትሪኦ ኢኻ ሕጂ። ጽቡቅ ጌርካ እንድሕር ትሪኦ ኣለኻ እውን ክትስሕት ኢኻ፣ ናብ ካልእ እውን ክትከይድ ኢኻ። ስለዚ ናይ ቀደም ኣተሓሳስባ ሕጂ ንዓኻ ንቕድሚት ዘሰጉመካ ኣይኮነን ሕጂ። ብኡ ክትልካዕ እውን ኣይትኽእልን ኢኻ። ስለዚ መዐቀኒኻ ይፍለ፣ ጉያኻ ክፍለ፣ ዕላማኻ ካልእ እዩ። ሰማያዊ ጻውዒት እዩ ንዓኻ ሕጂ። ብክርስቶስ የሱስ እኳ እዩ ሕጂ። ብክርስቶስ የሱስ ካብ ኮነ ሕጂ ንክርስቶስ የሱስ ክትዓብዮ ኣለካ። ኣብ ክርስቶስ የሱስ ክትዓቢ ኣለካ ማለት ብሓጺሩ። ብኡ ክትምገብ፣ ካብኡ ንኡ እውን ክትምገብ ኣለካ። ከምቲ ንሱ በቲ ዝለኣኾ ብኡ ዝነብር ዝነበረ፣ ንስኻ እውን እቲ ብኣይ ዝኣምን ብኣይ ክነብር እዩ ድማ። ስለዚ ከምቲ ኣቦ ንዑ ዝለኣኾ እውን ንዓና እውን ንሱ ይልእኸና እዩ። ምሳና ሓደ ክኾኑ ከዓ። ስለዚ ኣብዚ ሓድነት እዚ ክትዓቢ ኣለካ፣ ኣብዚ ሕብረት እዚ ኣንድነት እዚ ክትዓቢ ኣለካ። ስለዚ ኣብዚ ክትዓቢ እንተ ደኣ ኮንካ ከዓ እግዚኣብሔር እቲ ምስ ባህሩ ዘይከይድ ከጽርዮ እዩ ካባኻ፣ እቲ ንሱ ዝመደቦ ኢኻ ክትቅበል ዘለካ እምበር፣ እስኻ ኮንካ እቲ ፍቓድ ኣምላኽ ትገብሮ ሕጂ። እቲ ፍቓድ ኣምላኽ ይግለጸልካ እሞ ተንጸባርቆ። ፍቓድ ኣምላኽ እስኻ ካባኻ ኣይኮነን ዝምንጩ፣ ፍቓድ ኣምላኽ ኣባኻ ይመጽእ። ኣባኻ ቦታ ይወስድ። ካብ ቦታ ምስ ወሰደ ከዓ ብኣኻ ገይሩ ይንጸባረቕ። ሃሌሉያ። ፍቓድካ ከምቲ ሰማይ ከምኡ ድማ ኣብ ምድሪ ይኹን ትብል ከለኻ ጸሎት እዩ። ትደልዮ ኣለኻ። እታ መንግስቲ ኣምላኽ ከዓ ኣብዚ እንድሕር ኮይና፣ ንስኻ ከዓ እንድሕር ኮይንካ ትገልጻ፣ ክትገልጻ ማለት ከዓ እንታይ እዩ? እሱ ካብ ስልጣን ጸልማት፣ ካብ ናይ መግዛእቲ ናይ ጸልማት ናብ ስልጣን፣ ናብ መንግስቲ ወዱ፣ ፍቅር ወዱ እትወና፣ ናብቲ ግዝኣት ናይ ወዱ እቲና፣ ወዱ ዝገዝኣሉ ማለት። ስለዚ ክገዝእ እንተ ደኣ ኮይኑ፣ ንስኻ ከዓ ክትገዝኦ ኣለካ ማለት። ምግዛእ ናቱ ኣባኻ ከዓ ክስስ እንተ ደኣ ኮይኑ፣ ክትሰማማዕ ኣለካ። ክትሰማማዕ እንተ ደኣ ኮንካ ከዓ ምስኡ ክትሰምዖ ኣለካ ድምፁ። ድምፁ ሰሚዕካ ትኸይድ ሽዑ። ኣሜን ትብሎ ማለት ብሓጺሩ። ትቕበል፣ ተቐባሊ ኢኻ ማለት ብሓጺሩ። ተቐባሊ እንተ ደኣ ኮንካ ዘይኮነ ካብኡ ምጉሓፍ እዩ ማለት ብሓጺሩ። ሰርፕራይዝ ኣሎ ንዓኻ። ኣምላኽ ሰርፕራይዝ ስለ ይገብረካ እዩ፣ ከቢድ እዩ። ይትዓብል የለኻ ማለት እዩ። እቲ ምልክት ናይ ምዕባይካ ሰርፕራይዝ ክበዝሕ ከሎ ህይወትካ ማለት እዩ። ፐርሲኪዩሽን፣ ስደት፣ መስጎግቲ ክበዝሕ ከሎ ህይወትካ እዩ። ምኽንያቱ እቲ ምልክት መስጎግቲ ኣምላኽ ዘይኮነ መስጎግቲ ዘምጻልካ ዘሎ ወይ ስደት ዘምጻልካ ዘሎ፣ እቲ ሒዝካዮ ዘለኻ መንገዲ ኣተሓሳስብኡን ዕላምኡን ኣካይድኡን በበይኑ ስለ ዝኾነ፣ ካብቲ ዝነበርካዮ ካልእ እስኻ ወጽዓ ስለ ትቖጽሮ ዘለኻ፣ ወጽዓ ኣይኮነን ኢሉ ከም ዝመጸካ ብዙሕ ስለ ዝኾነ፣ ብዝተፈላለየ መንገዲ ሰይጣን ከኣ ነቲ እስኻ ወጽዓ ዝበልካዮ ኣይኮነን ኢሉ ከእምነካ ይፍትን። ድሕር ኣቢኻ እስኻ ከኣ ስደት ክመጸካ እውን ይኽእል እዩ። ስለዚ ርኢኻ ዲኻ እስኻ? ትርኢ ኣለኻ ዲኻ? ምግላጽ ኣለካ ድዩ? ስለዚ ምግላጽ ከድልየካ እዩ። ድምጺ ኣምላኽ ምስማዕ ከድልየካ እዩ። ክትኽእል እውን ኢኻ ክትሰምዕ። ምኽንያቱ ሲ ኣባግዐይ ይሰምዓኒ፣ ድምጸይ ሰምዓ ይስዕባኒ ኸኣ እዩ። ስለዚ ምስማዕ ናይ ደቂ ኣምላኽ ባህርያዊ። ካብ ደቂ ኣምላኽ፣ ውሉድ ኣምላኽ ድምጺ ኣቦኦም ክሰምዑ ባህርያዊ። ስለዚ ሕጂ ፖሲብል እዩ ንዓኻ እንዳሰማዕካ ክትመላለስ፣ ግን ኣብ ለሰ ዓኮር ኣሎ፣ ኣብዚ ኣሎ ዝራገፍ። ንጳውሎስ 3 ዓመት ወሲዱ፣ ንዓኻ ክንደይ ወሰድካ ኣይፈልጥን። ንዓይ ዝወስደለይ ኣሎ፣ ገለ እውን ገና ሕጂ ገለ ነገር ዝምሃሮ እውን ኣሎ። ወዲ መዝሙር ምዃን ማለት መወዳእታ የብሉን። ደቂ መዛሙርቲ ኢና ንሕና ኩላትና። ደቀ መዛሙርተይ ክኾኑ እንዳምሃሩ፣ ኣብዚ ኩሉ ክሕሉ እንዳምሃሩ ደቀ መዛሙርቲ ክኾኑ። ደቀ መዛሙርቲ ናይ የሱስ ወዲ መዝሙር እንድሕር ክትከውን ኬንካ፣ ካብ የሱስ ኢኻ ክትሰምዕ ዘለካ። ካብኡ ኢኻ ክትመሃር ዘለካ። ሃዋርያ ጳውሎስ ከምኡ ኢሉ፣ ይኣኽለኒ ምባል ክትፈልጥ ኢኻ። ጉዕዞኻ በዚ ኺድ፣ በዚ ትኺድ፣ እዚ ከምዚ ይብለካ ኣሎ መስበርቲ። ምኽትካት ኣሎ። ምኽትካት ማለት እቲ ዘይከውን ዝነበረ ክቑረጽ እንተ ደኣ ኮይኑ የሕምም እዩ። ሓኪም ክትከይድ ከለኻ ንስኻ ነቲ ሓኪም ከምዚ ግበረኒ፣ ከምዚ ግበረኒ ትብሎ። ኣነ ከምዚ ኮይነ ኣለኹ ኢኻ ትብሎ። እቲ ሓኪም ሽዑ በቲ ንሱ ተማሃሮ፣ በቲ ንሱ ዘለዎ ክእለት እምበኣር ነቲ ዘለካ ሕማም ከምዚ ይብለካ። ንስኻ እቲ ሲምፕቶምስ ኢኻ፣ እቲ ምልክታት ኢኻ ትነግሮ። ንሱ ከኣ በቲ ዘለዎ ትምህርቲ እቲ ሕማምካ እዝን እዝን እዩ ምስ በለካ፣ ዲያግኖዝ ምስ ገበረ፣ ሽዑ እምበኣር እቲ ፈውሱ ከምዚ፣ ፈውሱ ከምዚ ክኸውን ኣለዎ ኣይኮንካ ትብል። ምኽንያቱ ንስኻ ዶ ቅድም መጀመርታ ፈሊጥካ ኢኻ እቲ ሕማምካ እንታይ ምዃኑ። እቲ ምልክታት ኢኻ ትነግሮ ነርካ። ስለዚ ሕማም ንሱ እዩ ዝነግረካ። እቲ ሕማም ምስ ነገረካ ከኣ እቲ ፈውስኻ ብኡ ኢኻ፣ ካብኡ ኢኻ ትረኽቦ። ስለዚ ንስኻ እንድሕር ኣይደልን እየ ከምዚ ክኸውን ኣለዎ ፈውሲ ኢልካዮ፣ ብሕማምካ፣ ምስ ሕማምካ ይተርፍ ንስኻ ማለት እዩ። ሓኪም ሓኪም ምዃኑ ይተርፎን እዩ። ንስኻ ክትኣምን ኣለካ። ስለዚ የሱስ ከኣ ኣብ ህይወትካ ፈዋሲ እዩ። ኣብ ህይወትካ ንሱ ለውጢ፣ ለውጢ ናይ የሱስ ከኣ ሱር በተኽ እዩ ማለት እዩ። ከምዚ ናብዚ ትኸይድ ነርካ፣ እወ፣ ሓቅኻ ኣለኻ፣ እዚ ጥራይ ተደልዩካ ኣሎ ኣይብል። ኖ፣ ፍጹም። ጸልማት ነርካ፣ ሕጂ ብርሃን እዩ። ሞት ነርካ፣ ሕጂ ብህይወት ኣለኻ። የስ። ስለዚ ካልእ ኮምፕሊትሊ ምብርባር ኣሎ። ትንሳኤ እዩ፣ ናይ ትንሳኤ ህይወት ኢና ዘለና። ስለዚ ኣብዚ ግዜ ክንወስድ የድልየና ኢና፣ ሓድሕድና ክንበረታዕ በዚ ሓቂ እዚ። እግዚኣብሔር ከም ዝተዛረበኩም ይኣምን እየ። ስለዚ ነዚ ሓቂ እዚ ፈሊጥኩም ሓራ ክትወጹ እግዚኣብሔር ፍቓዱ እዩ። ስለዚ ሕቶ እንተልዩኩም፣ ርእይቶ እንተልዩኩም፣ ብዛዕባ ናይ ሎማዓንቲ ትምህርቲ ወይ ከምዚ ትምህርቲ የድሊ ክትብሉ እንተደሊኹም ኮንኩም፣ ዌልካም፣ ክትሓቱ ትኽእሉ ኢኹም፣ ክትጽሕፉለይ ትኽእሉ ኢኹም። እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም እዩ። ኣብ ካልእ እዋን ብኻልእ ትሕዝቶ ክሳብ ንራኸብ፣ ብኻልእ ቪድዮ ማለት እዩ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝዓደገኒ ብደም ገሃጹ፣ ዝገበረኒ ካህኑ መንግስቱ፣ ክነብረሉ ንበይኑ፣ ክቐውም ክብሪ ውዳሴኡ። ዝዓደገኒ።